ننوح وان كاب عبيت ودرات كعس اجر عالمنا تاليا زصنحت هاغراويت غانتا ايرترا اب 2027 ناب زكايد مصاري ناي زمص وانጭ افريقيا كتساتف مدب كم زلوا تغليصو كابناي اهغور افريقيا مصاري ግጥማት ዋንጫ አፍሪቃ ካብተረሕቕ ነዊሕ ጌራ ዘላ ሃገራዊት ጋንታ ኤርትራ ነመጻረይ ናይ ዝውድድር ዳግማ ንኽትመለስ መደብ ተታሒዞ ምህላውዮ በገለ ላዕለወ ሰበስልጣን ፌደሬሽን ኩዕሶ እግሪ ኤርትራ ከም ዝተገለጸ ማዕከና ዜና ዓለም ዝገልጻ ዘለዋ ስፖርት ኒውስ አፍሪካ ትበሃል ማዕከን ዘርጊሓቶ ኣብ ዘላ ሓድሽ ጸብጻብ ብወገን ፌደሬሽን ኩዕሶ እግሪ ኤርትራ ኾነ መሪሕነት ኤርትራ ዝኾነ ዕላው መግለጺ ከይተዋሃበ ፕሬዝዳንት ፌደሬሽን ኩዕሶ እግሪ ኤርትራ ጳውሎስ ወልደ ሃይማኖት مسناي سيكافا مربح حبريتا اب زغبر ركب هاغراويت غانتا كعس اغري ኤርትራ اب 2027 زجمر صوتታት መጻረይ ናይ ዝመጽእ ዋንጫ አፍሪቃ ክትሳተፍ ምዃና ከም ዝሓበረ ያገሊጽ ኣዘላ እቲ ብምኽንያት ኣብ ሞሮኮ ዝካየድ ዘሎ ዋንጫ አፍሪቃ ከም ካልኦት ፕሬዝዳንታት ፌደሬሽናት ኩዕሶ እግሪ አፍሪቃ ናብታ ሃገር ዝተዓደመ ፕሬዝዳንት ፌደሬሽን ኩዕሶ እግሪ አፍሪቃ ኣብቲ ንምርባሕ ሓበሬታ ሴካፋ ዝሃቦ ሓበሬታ ኤርትራ ኣብ ዝመጽእ መጻረይ ጸወታታት ዋንጫ አፍሪቃ ንኽትሳተፍ ኣወንታዊ ዝኾነ ምዕባለታት ይዘሎ ነዘራረብ ኣለናውን ምስ መንግስቲ ዝግበር ዘሎ ዘረቦን ናብ ኣወንታዊ መንገዲ ዘምርሕ ዘሎ ድሕሪ ምባል ሓያል ሃገራዊት ጋንታ ንምፍጣር ድማ ወጻኢ ሃገራት ጻወቱ ዘሎ ተጻወቲ ናብታ ሃገራዊት ጋንታ ንምጥርናፍ ዘሎ መደብ የስርሐሉ ምህላውን ሓቢሮ ከም ዝፍለጥ ሃገራዊት ጋንታ ኤርትራ ኣብ ዋንጫ አፍሪቃ ካብ ዘይተሳተፋ ውሕዳት ሃገራት አፍሪቃ ኮይና ካብ ዝወጻኢውን ኣብ መጻረይ ግጥማት ዋንጫ አፍሪቃ ንመወዳእታ ግዜ ብ9 መስከረም 2007 ምስ ተጻወተት እያ ኣብቲ ናይ ሽዑ መጻረይ ግጥማት ድማ ሃገራዊት ጋንታ ኤርትራ መስታ ድሒራ ሽማ ዝቀየረት ስዋዚላንድ ትበሃል ዝነበረት ሃገራዊት ጋንታ እስዋቲኒያ ተጻዊታ ነይራ ወላውን ኣብቲ ናይ ሽዑ መጻረይ ግጥማት ኤርትራ ናብ ዝቕጽል መድረኽ ክትሓልፍ እንተዘይከኣለት ሃገራዊት ጋንታ ኤርትራ ግን ነታ ኣብ ምድባ ዝነበረት ሃገራዊት ጋንታ ኬንያ ኣብ ኣስመራ ከምኡ ድማ ኣብ ገዛእ መሬታ ኣብ ናይሮቢ ረቲዓታ ነይራያ ይኹን እምበር ብድሕሪዚ ሃገራዊት ጋንታ ኤርትራ ኣብ ዝኾነ መጻረይ ግጥማት ዋንጫ አፍሪቃ ዘይተሳተፈት ኮይና ናይ መወዳእታ ዘካየደቶ ኣህጉራዊ ጸወታ ድማ ኣብ 2020 አንጻር ሃገራዊት ጋንታ ሱዳን ዘካየደቶ ምሕዝነታዊ ግጥም ነይሩ ኣብ ናይ ዋንጫ ዓለም መጻረይ ግጥማት ከምኡ ድማ ካልእ ኣህጉራዊ ግጥማት ድማ ኣብ ናይ መወዳእታ ሰዓታት ካብቲ ውድድር ከተንሰሕብያ ተረኣያ ነይራ ናይ ዝውጽኢት ካብ ፌደሬሽን ኩዕሶ እግሪ አፍሪቃ ኣብ ናይ መወዳእታ ሰዓታት ጸወታ ንዝስርዛ ሃገራት መቕጻዕቲ ዝዛይደሉ ሓድሽ ሕግታት ኣተኣታትዩ ኣብ ዘለወሉ እዋን እዩ ፕሬዝዳንት ፌደሬሽን ኩዕሶ እግሪ ኤርትራ ሃገራዊት ጋንታ ኤርትራ ካብ ዝመጽእ መጻረይ ግጥማት ክትሳተፍ መደብ ከም ዘሎ ዕላው ገይሩ ዝርከብ بمسرت اتا نزينا زرقحة زلا معكن زينا دما دحري مغلصي بريزيدنت فيدريشن كعسو اغري ኤርትራ بزعبا مستاف هاغراويت غانتا ኤርትራ بزمص مصاري ግጥማት ዋንጫ አፍሪቃ ሓደ ካብ ናይ ሴካፋ ላዕለወ ሰበስልጣን ኤርትራ ወጻኢ ሃገራት ካብ ዝቕመጡ ተጻወቲ ከተመጽ እንድሕር ወሲና እቲ ተጻወቲ ኣብ ካልኦት ሃገራት ተሪፎም ዕቕባ ናይ ምሕታት ስግኣት ስለዚ ቅምጣጥ እታ ሃገራዊት ጋንታ ናይ ምስታፍ ተኸሎኣ ከዓቢዩ ከም ዝበለያ ሓቢራ ዘላ ከም ዝፍለጥ ኣብ ዝእዋን ኣብ ዝተፈላለዩ ሃገራት ዝቕመጡ ኣብ ናሽቶ ኾነ ማእከላይ ሊጋት ዝጻወቱ ብርክት ዝበሉ ትውልዲ ኤርትራ ዘለዎም ተጻወቲ ዘለዉ ኮይኖም ኣብዚ ሕጂ ኣብ ሞሮኮ ዝካየድ ዘሎ ጸወታት ዋንጫ አፍሪቃውን ሓደ ትውልዲ ኤርትራ ዘለዎ ብሉጽ ብቕዓት ዘርአየ ምስታ ብኩናት ተሓሚሳ ክንሳ ናብ ዋንጫ አፍሪቃ ክትበጽሕ ዝኽኣለት ብሉጽ ብቕዓት ውን ዘርአየት ሃገራዊት ጋንታ ሱዳን ዝተጸምበረ አሚር ዓብደላ ዝበሃል ተጻዋታይ ከም ዝተረኣየ ይፍለጥ ኤርትራ ብሰንኪ ብተደጋጋሚ ካብ ዝተፈላለዩ ኣህጉራዊ ውድድራት ኣብ ናይ መወዳእታ ሰዓታት ተንሰሕቦ ዝነበረት ከምኡ ድማ ብዘይ ምስታፋ ካብ ዝርዝር ደረጃታት ፊፋ ክትወጽእ ተረኣያ أو حبرات منقصات أمريكا رين نيكول جودز تبهلت والقصب بوكيل إميغريشن أمريكا بتقيت كمستقالتلت سبسلت أنجليزم اتا قداي قول 30 شوعة عمت كتكونن كلا زرزر نايتنا بتفتس أمل زمر حكون تادقن ومنقو سبسلت أن فدرالن اتا قزعتن سفح في اللي فتيري زلا سبسلت أن ممحدار دونالد ترامب اتا رين نيكول جودز تبهلت قول نستيتي كوكلتي أخبرت حق إميغريشن قمركن وي آيس كتهدم زفتنت نعبنيا مخوانا يمزقلتو منقو زحاد وكيل
ናብ መኪና መከላኸሊ ተኹስ ከፊት ኢሎም መራሕቲ እታ ከተማን ግዛኣትን ግን ከምኡውን ዴሞክራት ነዚ ጸብጻብ ኣይተቐበልዎን ኣለዉ። ከንቲባ ሚኒያፖሊስ ጃኮብ ፍሬይ እቲ ወኪል ብዘይግቡእ ሓይሊ ተጠቂሙ ከም ውጽኢቱ ድማ ሰብ ሞይታ ኣሎ ብምባል መግለጺ ሂቡ ዘሎ ካብ ከተማና ውጽኡን ክብል ተዛሪቡ እዩ ዘሎ። ነቲ ፍጻመ ዝተዓዘቡ ሰባት ኣብ ማሕበራዊ መራኸቢታት ዘርግሑ ቪድዮታት እቲ ተኹሲ ዝተፈጸመሉ ህሞት ዘርኢ እዮም። እዚ ቅትለት ኣብ ከተማ ሚኒያፖሊስ መንግስቲ ትራምፕ ዓቢ ናይ ኢሚግሬሽን ስጉምቲ ኣብ ዝወስደሉ ዘሎ እዋን እዩ ኣጋጢሙ። ጸሓፊት ድሕነት ሃገር ኣሜሪካ ክሪስቲን ኒኦም ተግባራት እታ ዝሞተት ጓል ኣንስተይቲ ዘቤታዊ ግብሪ ሽበራ ምዃኑ እያ ገሊጻ። ስርሒታት ኣይስ እውን ኣብታ ከተማ ክቕጽል ምዃኑ ሓቢራላ። ኣሜሪካ ቪዛ ንምርካብ ገንዘብ ክትሕዙ ኣለዎም ዝበለቶም ዝርዝር ሃገራት ኣፍሪቃ ትወስኽ ከም ዘላ ኣፍሊጣ። ጠለባት ትሕጃ ቪዛ ኣብ ዝሓለፈ ዓመት ሓምለይ ተግባራዊ ኮይኑ እዚ ጠለብ እዚ ዜጋታት ዝተወሰነ ሃገራት ቪዛ ኣሜሪካ ክሓቱ ከለዉ ክሳብ $15,000 ዝበጽሕ ገንዘብ ንኸትሕዙ እዮም ዝሓትት። እዚ ኣብ ምርባሕ ሓበሬታ ክፍሊ ጉዳያት ወጻኢ ኣሜሪካ ዝተዘርግሐ ዝርዝር 38 ሃገራት ዘጠቓልል ኮይኑ ካብኣተን እተን 24 ሃገራት ኣፍሪቃ እየን። መንግስቲ ኣሜሪካ ዜጋታትን በዚ መስርሕ ክሓልፉ እዮም ዝበለተ ተወሰኽቲ ሃገራት ኣልጄሪያ፣ አንጎላ፣ ባንግላዴሽ፣ ቤኒን፣ ቡሩንዲ፣ ከቨርዴ፣ ኩባ፣ ጅቡቲ፣ ዶሚኒክ ሪፐብሊክ፣ ፉጂ፣ ጋቦን፣ አይቨሪ ኮስት፣ ኪርጊዝስታን፣ ኔፓል፣ ናይጄሪያ፣ ሴኔጋል፣ ታጃኪስታን፣ ቶጎ፣ ኡጋንዳ፣ ቫኑቱ፣ ቬኔዙዌላን ከምኡውን ዚምባብዌን እየን። ብመሰረት እዚ መስርሕ ስሩዕ ናይ ስራሕ ቱሪስትን ቪዛ ዘመልክቱ ዜጋታትን እዘን ሃገራት ከከም ውሳነቲ ጉዳዮም ካብ 5 ክሳብ $15,000 ክትሕዙ እዮም። እቲ ዝሓለፈ ዓመት ኣብ መወዳእታ ሓምለ ዕላዊ ዝተገብረ መስርሕ ቪዛ በቆንዶ ንቡታን፣ ቦትስዋና፣ ሪፐብሊክ ማእከላይ አፍሪካ፣ ጋምቢያ፣ ጊኒ ቢሳው፣ ማላዊ፣ ማውሪታንያ፣ ናሚቢያ፣ ሳኦቶሙን፣ ችሪንጂፔን፣ ታንዛኒያ፣ ቱርክሜኒስታንን ዛምቢያን ዝምልከት እዩ። እቲ ተትሕዝዎ ገንዘብ ግን ቪዛ ከም ዝረኽቡ መረጋገፂ ኣይኮነን። እቲ ቪዛ እንተተኸልኪሎም ወይ ምስ ተፈቕደሎም ዝምለሰሎም ገንዘብ ምዃኑ እውን እዩ ዝግለጽ። ሚኒስተር ጉዳያት ወጻኢ ቻይና ኣብ ሃገራት ኣፍሪቃ መብጻሕ ኣብ ዝገብረሉ ዘሎ ዑደቱ ብኢትዮጵያ ከም ዝጀመረ ተገሊጹ። ሚኒስተር ወጻኢ ጉዳያት ቻይና ሚኒስተር ዋንግ ዪ ኣብ ኢትዮጵያ ኣብ ዝገበረ መብጻሕ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ክራኸብ እንከሎ ኣብ ክልተኣዊ ዝምድናታት ከምኡ ድማ ኣብ መንጎ ኢትዮጵያን ቻይናን ዘሎ ምትሕብባራት ዝዓብየሎም መንገድታት ከም ዘተዩ ተሓቢሩ ይርከብ። ኣብቲ ርክብ ከዓ ብተወሳኺ ኣብ መንጎ ኢትዮጵያን ቻይናን ኣብ መዳይ ቆጠባ ንግዲ ትሕተ ቅርጺ ጸዓት ከምኡ ድማ መጓዓዝያ ዘሎ ምትሕብባራት ንኽዓቢ ምርድዳእ ከም ዝተገብረ ተሓቢሩ ዘሎ ኮይኑ ኣብ መጻኢ ብዛዕባ ዘሎ ናይ ኢንተርኔት ዕዳጋ ዲጂታላዊ ቆጠባ ከምኡ ድማ ሰብ ሰርሖ ብልሕን ሓምላይ ቆጠባን ጸዓትን ክግበር ብዛዕባ ዝኽእል ምትሕብባር ኣመልኪቶም እውን ከም ዘተዩ ተገሊጹ። ሚኒስትር ጉዳያት ወጻኢ ቻይና ዋንግ ዪ ናብ ኣፍሪቃ ኣብ ዝገብሮ ዘሎ መብጻሕ ናብ ሶማል፣ ታንዛንያን ሌሶቶን ክቕጽል ምዃኑ እውን ብወገን ቻይና ዝወጽእ ሓበሬታ የፍለጥ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።